ሰላም ሰላም ክቡራት ህወሓት ምሳውን ዘለኩ ኣነ መለያ ሓዊኹም ሕጂኻ ብስእሊ ነፅናኩም ኣለና እዛ ስእሊ ዘለኩም ኣስተያየትን ኣረኣእያን ከዓኒ ርኢቶኹም ክትፅሕፉልና ብትሕትና ንሓትት ላይክ ኮሜንት ሸር ሳብስክራይብ ከዓኒ ኣይትሕመቑ ምክንያቱ ኩሉ ምዕባለታት ወይ ከዓ ኩሉ እንታይ ስሙ ብኣኹም ብሰብ ስለዝኾነ ካባኹም ንፅበ ማለት እዩ ኣብዛ ስእሊ ዘለኩም ኣረኣእያን ኣስተያየትን ከዓኒ ክንፅበና ጸሎት ቅዱሳን ምስ ኩልና ይኹን ብሩኽ ምጅማር ይግበረልና ጀሚራ حساب ክትውድ ከዓ ንክትከታተሉኒ ብትሕትና ይዕድመኩም